ሰላም ከመይ ሓድርኩም ዝኸበርኩም ተኸታተልትና ራራ ሚድያ ንሎሚ ዘሰንዳናዮም እዋናውን ህፁፃትን ሓበሬታትን ዜናታትን ሒዝናልኩም ቀሪብና ኣለና። ንምክታልኩም ብክብሪ ንዕድም ብቐንዲ ቐንዲ ነጥብታት ክንፍለም። ኣብ ትግራይ ዕፅዋን ክባን ብምጥንኻር መሸጣ ኣፅዋርን ዘይሕጋዊ ዝውውር ሰባት ንምብርኻት መደብ ወፅኡ ይስርሐሉ ከም ዘሎ ውናት ኣጠንቂቖም። ጀነራል ኣበባው ታደሰ ናብ ኤርትራ ሚስጢራዊ ምብፃሕ ምግባሩ ተፈሊጡ። ሓበራዊ ባይቶ ውድባት ፖለቲካ ኢትዮጵያ ብረታዊ ቃልሲ ዘካየድ ዘለዎ ሓይልታት ኣብቲ ክካየዲ ተባሂሉ መደብ ተታሒዙ ዘሎ ሃገራዊ ዝርርብ ንክሳተፉ ንመንግስቲ ሕቶ ኣቕሪቦም። ውድብ ባይቶና ምስ ዲፕሎማሰኛታት መንግስቲ እንግሊዝ ኣብ ዛዕባ ትግራይ ዘትዮም። መንግስቲ ኢትዮጵያ ንደብዳቤ ፕሬዚደንት ደብረጽዮን ገብረ ሚካኤል ናብ ዋና ጸሓፊ ኣንቶኒ ጉተሬስ ትኩረት ሂቡ ኣብ ኒውዮርክ ይንቀሳቀሰሎ ተባሂሉ ዝብሉ እዋና እውን ሓፀርትን ዜናታት ሒዝናልኩም ቀሪብና ኣለና። ንምክታልኩም ደቂመ ዕድም ስናይ ምክትታል። ኣብ ትግራይ ዕፅዋን ክባን ብምጥንኻር መሸጣ ኣፅዋርን ዘይሕጋዊ ዝውውር ሰባት ንምብርኻት መደብ ወፂኡ ይስርሐሉ ከም ዘሎ ውናት ኣጠንቂቖም። ውድብ ናፅነት ትግራይ ኣብ እዋናዊ ኩነታት ትግራይ ኣመልኪቱ ስቕታና ንምስባር ኢሉ ኣብ ዘርግሖ መግለፂ ኣብ ትግራይ ብስንኪ ድኹም ምሕደራን ዘይምዕሩይ ኣሰራርሓን ገዛእ ውድብ ከም ዘሎ ኮይኑ ጸላእቲ ሓይልታት ነቲ ኣብ ልዕሊ ትግራይ ዝኣወጅዎ ዕፅዋን ክባን ዝያዳ ብምጥንኻር ህዝቢ ትግራይ ተስፋ ክቆርፅ ከም ህዝቢ ትግራይ ለቒቑ ካብ ዓዱ ንክወፅእ ዘይሕጋዊ ዝውውር ሰባት ኣብ ወሰና ወሰን ትግራይ ብምብርኻት ኣባላት ሰራዊት ትግራይ እውን በቲ ዘሎ ኩነታት ተስፋ ቆሪፆም ንስደት ክሓስቡን ክፈርሱን ኣፅዋር መሸይጦም እውን ናብ ኤርትራን ኢትዮጵያን ክሳገሩ በዚ ቢልካ እውን ካብ ትግራይ ኣፅዋር ናይ ምህዳም ፕሮጀክት ተሓንፂፁ ይስርሓሎ ክብል እውን ኣጠቃሊዕሎም። ካብዚ ብተወሳኺ እቶም ጥምረት ጸላእቲ ሓይልታት ነቲ ዘዳለይዎ ፕሮጀክት ጥፍኣት ትግራይ ንክሕግዞም ኢሎም ኣብ ኤርትራን ኣምሓራን ካብ ትግራይ ንዝመፅእ ስደተኛ ኢሎም ማእኸላት መዕቆቢ ኣዳልዮም መሓውር ስለያን ኣዛውርቲ ሰባትን መዲቦም ብምዕራብ ብወገን ኦም ሓጀር ብኣምሓራ ብከባቢታት ስቆጣ ቆቦ ብዓፋርን ወረዳ ሳዕሰ ፃዕዳ እምባን ከም ቀንዲ መውፅኢ ይጥቀሙለን ኣለው ዝበለ መግለፂ እውናት ዕጥቆም ብዘይሕጋዊ መንገዲ ሸይጦም ንዝመፁ መንእስያት ኣባላት ሰራዊት ድማ ንበይኖም ብመሓዝ ስልጠናን ተዓሊምን ብምሃብ ተጋሩ ነንባዓልና ንክንዋጋእ ናይ ምግባር ልኡክ ሒዞም ይንቀሳቀሱ ኣለው ኢለሎም። ኣብ መንጎ ፖለቲካዊ መራሕቲ ገዛኢ ውድብን ዝተዓጥቁ ጉጅለታትን ካብ ምእኹልነት ወይ እዚ ሰራዊት ትግራይ ዘፈንገጠ ኣካይዳ ከም ዘሎ ተፈሊጡ። እዞም በብከባቢኡ ዝንቀሳቀሱ ዘይስርዓት ዕጡቃትን ካብ ጥሩንፍነት ሰራዊት ትግራይ ወፃኢ ዝኾኑ ጉጅለታትን ኣብ ልዕሊ ህዝቢ ትግራይ ግፍዕን ዓፈናን ይፍፅሙ ከም ዘለውን እዚ ድማ ንብሄራዊ ህልውና ሓደጋ ምዃኑ ተኣሚኑ ወታደራዊ ኮማንድ ሰራዊት ትግራይ ነዞም ንድሕንነትን ቀጻልነት ሰራዊት ትግራይን ኢሉ ዘየዳግም ስጉምቲ ክወስድን ኢዱ ኣእትዩ ከፅርን ውናት ፀዊዕሎም። ሰራዊት ትግራይ ካብ ፀቕጢ ሓደ ገዛ ውድብ ናፃ ኮይኑ ንቐጻሊ ውሕስነትን ድሕንነትን ትግራይ ዘብዒ ዝኾነ ስልጡን ሰራዊት ንክኸውን ናይ ምንቃሕ መደብ ክሕንፀፅ እውን ውናት ኣመላኺታ። ብዘይድሊት ምግዳልን ምግፋፍን እውን ጠጠው ክብል ኣለዎ ዝበለ ውድብ ናፅነት ትግራይ ኩሉ ትግራዋይ እቲ ኣብ ልዕሊኡ ዝስራሕ ዘሎ ፕሮጀክት ጥፋት ብዝግባእ ተረድዩ ቤዛ ትግራይ ብወለንትኑ ናብ ሜዳ ወሪዱ ክጋድሉ ከም ዘለው እውን እውናት ፀዊዕሎም። ብሽም ምውፃእ ሃፍቲ ንሰራዊት ትግራይ እውን ሃፍቲ ህዝቢ ብውልቀ ሰባትን ጉጅለታትን ልዑል ምጥፍፋእን ብኽነትን ከም ዘሎ ዝገለፀ እውናት ኣብዚ መደብ ጥንኩርን ንፁርን ኣሰራርሓ ተዘርጊሑ ብህፁፅ ጠጠው ክብል እውን ፀዊዕሎም። ኣብ ትግራይ ሕጂ እውን ምጉዳል ፍትሕን ብዘይ ፍርዲ ማእሰርቲ እውን ከም ዘሎ ዘመላኽተ መግለፂ እውናት ብስንክዞም ፀገማት ድማ ህዝቢ ከም ማሪርን ናብ ፅልምትምት ክኣቱን ግድን ስለ ዝኾነ ካብዚ ሓደገኛ ምጉዳል ፍትሕን ብዘይ ፍርዲ ምእሳርን ጠጠው ክብል ትካላት ፍትሕ እውን ናብ ስርሕን ክምለሳ መንግስቲ ትግራይ ትኩረት ሂቡ ክሰርሐሉ ፀዊዕሎም። ስለዝኾነ ድማ ኣብ ልዕሊ ብሄራዊ ሓድሕንነት ትግራይ ዘንፅላለዉ ዘለዉ ብርክት ዝበሉ ሓደጋታት ብሪ ቁፅር ተፈልዮም ንመፍትሒታቶም ቅልጡፍ ስጉምቲ ክውሰድ ውድብ ናፅነት ትግራይ ፃውዒት ኣቕሪበሎም። ፀብፃባት ከም ዘመላኽትዎ መንግስቲ ኢትዮጵያ ምስተሓባበርቱ ብምዃን ኣብ ልዕሊ ትግራይ ዘንበሮ ዕፅዋን ክልከላን ዝያዳ ብምጥንኻር ኣብ ትግራይ ማሕበራዊ ቅልውላው ብምፍጣር ህዝቢ ትግራይ ናይ ምብታን ስላሕታዊ ፕሮጀክት ሓንፂፁ ዝሰርሕ ዘሎ ኮይኑ እዚ ሓደገኛ ፕሮጀክት ጥፍኣት ትግራይ ሓይልታት ኢትዮጵያን ኤርትራን ድማ ምስቲ ብውሽጢ ክህሉ እዩ ዝበሃል ውሽጣዊ ሓይሊ ድሕረት ተደሚሩ ህልውና ህዝቢ ትግራይ ናብ ሓደጋ ከይወድቕ መንግስቲ ትግራይ ልዑል ትኩረት ሂቡ ብኣንክሮ ክሰርሕ ከም ዘለዎ እዩ ፃውዒት ዝቐርበሉ ዘሎም።
ጀነራል አበባው ታደሰ ናብኤርትራ ምስጥራው ምብጻሕ ምግባሩ ተፈሊጡ ምክትል አዛዝ ሐለ አስታፍ ምክልኻል ኢትዮጵያ ጀነራል አበባው ታደሰ ምስ አዛዝ ስራዊት ኤርትራ ብምስጥር ምርኻቡን መርበብ ሐብሬታ ህግደፍ ገሊጸን አብቲ መርበብ ሐብሬታ ስርዓት ህግደፍ ኤርትራ አብ ዲፕሎማሲን ፖለቲካን ጽቡቅ ገስጋስ ትፍጽም ኣላን ዝብል ተሓዲድ ምብዛሕ ኣብ ዝዘርግሑ ሐብሬታ ጀነራል አበባው ታደሰ ኣብ ኣስመራ ምስ ጀነራላት ኤርትራ ተራኺቡ ኣብ ክልቲኣዊ ፀጥታዊ ጉዳያት ተመያይጡ ክብላየን ሐብሬታ ዘልሑኻ ዘለዋ እተን ህግደፍ ቀንዲ ንጎስጓሲት ክዝጥቀመለን መርበባት ማሕበራዊ መራኽቡ ኮይነን ላዕለዋይ ኣዛዝ ሰራዊት ኢትዮጵያ ብርሃን ጅላውን ኣብ ኤርትራ ምብጻሕ ከም ዝገበረ ኣቃሊዕን ኣለዋ እተን መርበባት ጀነራል ኣበባው ታደሰን ጀነራል ብርሃኑ ጁላን ኣበየናይ መዓልትን ግዜን ብንፁር ምስ መን ተዘራሪቦም ዝብል ግን ኣይነፀራን እዚ ከምዚ ኢሉ እንከሎ ስርዓት ህግደፍ መቐፀልታ ናይትን ዞባ ቀርኒ ኣፍሪቃ ዝኽተሉ ሃዋኺ ውጥናት ንሱዳን እውን ብዞባታት ንምቕቓል ኣብ ዝሰርሓሉ ዘሎ እዋን ከንቲባ ዳርፉር ሚኒ ኣርኩሚናዊ ኣብ ኤርትራ ዑደት ንምግባር ኣስመራ ከም ዝኣተዩ እውን እተን ፀብፀባት ኣመላኺተን ሓብራዊ ባይቶ ውድባት ፖለቲካ ብረታዊ ቃልሲ ዘካይዱ ዘለዎ ሓይልታት ኣብ ሃገራዊ ዝርብ ንክሳተፉ ንመንግስቲ ኢትዮጵያ ሕቶ ኣቕሪበን እቲ ሓብራዊ ባይቶ ውድባት ፖለቲካ ኢትዮጵያ ብረት ልዕሎም ኣንጻር መንግስቲ ብልፅግና ዝዋግኡ ዘለዎ ሓይልታት ኣብቲ ክካየድ ተመዲቡ ዘሎ ሃገራዊ ፖለቲካዊ ልዝብ ንክሳተፋ ዝዕድም ሰነድ ናብ ባይቶ ወከልቲ ህዝቢ ከም ዝለኣኻ ዋዜማ ሓቢራ እቲ ሓብራዊ ባይቶ ምስ ኣፈ ጉባኤ ባይቶ ወከልቲ ህዝቢ ኢትዮጵያ ኣብ ዘካየዶ ዝርርብ ኣካቢት እቲ ባይቶ ወይዘሮ ራሄል ባፌ ከም ዝበልኦ እቶም ፖለቲካዊ መፍትሒ ንዘድልዮም ጉዳያት ምላሽ ብምስኣን ኣብ ብረታዊ ቃልሲ ዝርከቡ ሓይልታት ብፍቓዶም ኣብቲ ሃገራዊ ልዝብ ክሳተፉ ፀዊዐን እዚ ድማ መንግስቲ ብልፅግና ክቕበሎ ከም ዘለዎ እውን ወይዘሮ ራሄል ፀዊዐን ኣለዋ ኣፈ ጉባኤ ባይቶ ወከልቲ ህዝቢ ኢትዮጵያ ታደሰ ጫፎ ብወገኑ ኣብቲ ክካየድ ተመዲቡ ዘሎ ሃገራዊ ልዝብ ዝግለል ኢትዮጵያዊ ሓይሊ የለን ንከይድን ኣካታትነትን እቲ ሃገራዊ ልዝብ ድማ እቲ ዝቆመ ኮሚሽን ሃገራዊ ልዝብ እዩ ዝውስኖ ከም ዝበለ ሬድዮ ዋዜማ ፀብፂባላ እቲ ኣብ ኢትዮጵያ ንሃገራዊ ምርዳእ ይጠቅም ተባሂሉ ዝተመደበ ሃገራዊ ልዝብ ብድሌት መንግስቲ ብልፅግና ጥራሕ ዝቆመን ዝካየድን እንተኮይኑ ኣይነሳትፍን ዝብላ ፖለቲካ ውድባት እውን ኣቐድመ ብለን መግለፂታት ኣውፅአን እየን ከምኒ ኦፌኮ ሕብር ኢትዮጵያ ኦነግ ኦብነግን ዝኣመሰሉ ፖለቲካዊ ሓይልታት ነቲ ብብልፅግና ዝተጣየሸ ዝበልዎ ኮሚሽን ሃገራዊ ልዝብ ከም ዝነፀግዎ ዝፍለጥ ኮይኑ ንኩሎም ኣብ ኢትዮጵያ ዘለዉ ውድባት ፖለቲካ ብረት ኣልዒሎም ዝዋግኡ ዘለውን ብህዝቢ ተቐባልነት ዘለዎም ዘይተሳተፍሉ ልዝብ ንኢትዮጵያ መፍትሒ ኣየምፀላን ዝብል ቅዋም ኣለዎም ብፍላይ ድማ ህዝባዊ ወያነ ሓርነት ትግራይን ሰራዊት ነፃነት ኦሮሞን ግንባር ሓርነት ቤኒሻንጉል ጉሙዝን ዝኣመሰሉ ልዑል ፅልዋን ሓይልን ዘለዎም ሓይልታት ዘይተሳተፍሉ ፖለቲካዊ ልዝብ ኣብ ኢትዮጵያ ትርጉም ከም ዘይብሉ ብዙሓት ይነቕፍኦም ዘለዎም መንግስቲ ብልፅግና ንህዝባዊ ወያነ ሓርነት ትግራይን ሰራዊት ነፃነት ኦሮሞን ኣብ መዝገብ ግብረ ሽበራ ዘስፈረሙ ኮይኑ ካብቲ መዝገብ ከልዕሎምን ፊት ንፊት ምስ ክልቲኦም ሓይልታት ሰላማዊ ፖለቲካዊ ዝርርብ ከካይድ ካብ ውሽጥን ደገን ፀቕጥታት ይበፅሕዎ እዮም ዘለዎም ውድብ ባይቶና ምስ ዲፕሎማሰኛታት መንግስቲ እንግሊዝ ኣብ ዛዕባ ትግራይ ዘትዩ ውድብ ባይቶና ኣብ ዕላዊ ገፁ ማሕበራዊ ሚድያ ኣብ ዘርግሖ ሓበሬታ ብሓላፊ ወፃኢ ጉዳያት እቲ ውድብ ምስ ሓላፊ ጉዳያት ምብራብ ኣፍሪካ ዓባይ ብሪጣንያ ጆይ ዳሽለይን መሳርሕቱን ኣብ ህፁፃት ጉዳያት ትግራይ ዘቲና ኢሉ ጉዳይ ሰብኣዊ ሓገዛት ዕፅዋን ከበባን ግፍዕታትን ወረርቲ ሓይልታት ከምኡውን ገበን ዘርኢ ምጥፋእን ቀንዲ ዛዕባታት ዘተ ከም ዝነበሩ ባይቶና ሓቢሩ ኣሎም ኣብ ዝገበረዎ ዘተ ድማ እቶም ዝተለዓሉ ዛዕባታት ትግራይ ብህፁፅ ክፍትሑ ከም ዘሎም ዲፕሎማሲያዊ ምርዳእ ተገይሩ ክብል ባይቶና ገሊፁ ውድባት ባይቶናን ሳልሳይ ወያንን ኣብ ዝሓለፉ እዋናት ኩነታት ትግራይ መሰረት ብምግባር ምስ ምዕራባውያን ዲፕሎማሰኛታት ርክብ ከም ዝገብራ እየን እና ገለፃ ፀኒሐን ሳልሳይ ወያን ትግራይ ኣብ ቀረባ እዋናት ምስ ዲፕሎማሰኛታት ኣሜሪካ ኣብ ኢትዮጵያ ብዛዕባ ጉዳይ ትግራይ ዘተ ከም ዝገበረ ይዝከር እዩ መንግስቲ ኢትዮጵያ ንደብዳቤ ፕሬዚደንት ደብረፅዮን ገብረ ሚካኤል ናብ ዋና ፀሓፊ ኣንቶኒ ጉተሬዝ ትኩረት ሂቡ ኣብ ኒውዮርክ ይንቀሳቀስ ከም ዘሎ ተገሊጹ ፕሬዚደንት ዶክተር ደብረፅዮን ኣብ ዝሓለፈ ሰሙን ናብ ዋና ፀሓፊ ውድሕራት ሃገራት ኣንቶኒ ጉተሬዝ ኣብ ዝለኣኽዎ ጥንኩር ደብዳበ ትግራይ ድሕሪ ሕጂ ኣብ ዕፅዋ ኮይና እትቕፅለሉ እዋን ነዊሕ ኣይኮነን ዝብል መንግስቲ ኣብዪ ኣሕመድ ተደናጊፁ ኣፍ ደገ ቤት ፅሕፈት ዋና ፀሓፊ ኣንቶኒ ጉተሬዝ ይመላለስ ከም ዘሎ ይተቓልዑ ዘሎም ኣባል መሪሕነት ቤት ፅሕፈት ዝምድናታት ትግራይ ፕሮፌሰር ክንዲያን ገብረ ሂወት ኣብ ትዊተር ገጹ ኣብ ዝጠቆዖ ሓበሬታ መንግስቲ ኣብዪ ኣሕመድ ኣብ ኒውዮርክ ንዝመደቦ ቅምጥተኛ ታየ ኣጥቀ ስላሴ ኣብ ዋሽንግተን ዲሲ ዘሎ ልኡኹ ፍጹም ኣረጋን ኣቢሉ ብዛዕባ ብፕሬዚደንት ዶክተር ደብረፅዮን ናብ ኣንቶኒ ጉተሬስ ዝለኣኽዎ መጠንቀቕታን ልመና ገንዘብ ምቁራፅ ዝተዳለዉ ረቂቕ መቕፅዒ ሕጊ ኣሜሪካን ዝብሉ ጉዳያት ይነጥፍሉ ከም ዘለዉ ገሊጸሎም ካብዚ ብተወሳኺ ድማ ንገበናቱ ተሓታቲ ከይኸውን ዕፅዋን ክባን ትግራይ ምቕፃልን ኣብ ዝኽእለሉ ጉዳይ ትኩረት ሂቡ ይነጥፍ ኣሎ ክብል እዩ ፕሮፌሰር ክንዳያ
نمنجستي أبي أحمد كشيس وزلم منجستي أبي أحمد لما غنى نبها جرات معراب زقته رديت ناب تجريك عطفقيدة إيه بمال لما نا جنزبن قبل عدي يستدعلوه مغص حقتهن الجراتهن تقط أو كبرن بزي عرفتي يجسكس اللي زلم بعند صار منجستي تجرين وكنت هتزب تجرين عزوانك بانز ولا بسبع وكلولون أبكم متزقته الصوص مفتحتك متعلق وزبلو جسك عساتون يبرخوت يوم زلم ز خبركم متخطاتلتنا لومي نجوه ز السنة دانايم وانا ون حاضر سنزينا تابي زازي من علنا هن سنايم كتالكم المسجد سنايك زي خونكم.